أرأست زينة هفت تفتروا بملمع تربحنا لمعات حبر السبن معواي سرح مهلاو رسم حدار كل الأورماش مجلس عبدالسا قلتهم أب كبابي مايت أبرنت ألمتن تمزابلتي أب مملاس كيدي عبيت عد بتحيتهم كم تواتو قلتهم كابو وطاي منيستر قدات وطا أمريكا أنتوني بلينكن إيران هيزبولهن أبا وشت زغطلو 24 شومونتن ساعتات أبا لعل إسرائيل مدقعت خنو يقولوا يوم كله أتنقبهم سلام دعنا باللي زخبركم تملكتنا كاب اي تي في مدب قنقوا تقرني على تو ماد زينا هب ساعه جميرونا بهم كبليو ماد زينا انا مرحبنا دريت بري حبيركم كصنيحه فلما حصرت زيناتات بب عمتون ارغاوያን تحطوتات ዘለዎም ወገናትን ኣብ ሕድሳትን ህንፀትን ኣባይቲ ጠመተ ዝገበረ ማሕበራዊ እወንታዊ ቁልፍ ዓምዲ ስራሕ ቀዳማይ ሚኒስትር ዶክተር አብይ አሕመድ እዩ ክብል ቤት ጽሕፈት ቀዳማይ ሚኒስትር ኣፍሊጦም እቲ ቤት ጽሕፈት ኣብ ማሕበራዊ ሚድያ ዘመሓላለፎ መልእኽቲ ኣብ ከባቢ ኣዋሬን ሰባት ዝሓሸን ዝበለጸ መነባብሮን ምፍጣር ዝግበር ዘሎ ምንቅስቓስ ለውጢ ብኣካላት መንግስቲ ፌደራልን ክልልን ዝትግበር ናይ ዝትልሚ ዓብይ ኣካል ኢሎም ናይ ዘሎም ዘበን ስራሕ ቀዳማይ ሚኒስትር ዶክተር አብይ አሕመድ ኣብ ወርሒ ጉንበት ዘጀመርዎ እንትኸውን ዓቕሚ ዘይብሎም ወገናት ዝግበር ህንፀት ኣባይቲ ብስሉጥ ኩነታት ይካየድ ከም ዘሎ ሓቢሮም ሚኒስተር ደቂ ኣንስትዮን ማሕበራዊ ጉዳያትን ምስ ፋውንዴሽን ልምዓት ገጠር ቻይና ብምትሕባር ንምስራሕ ዘኽእል ስምምዕነት ፈሪሞም እቲ ስምምዕነት ኣብ ካልኣይ ምዕራፍ ማዕቐፍ ምትሕባር ኣብ 7 ቀንዲ ዓውድታት ልምዓት ንጸገም ዝተቓልዑ ክፋላት ማሕበረሰብ ተረባሕትን ምግባር ዝዓለመ እዩ ተባሂሎም ሚኒስተር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ኢትዮጵያን ቻይናን ናብ ዓውድታት ቁጠባ ማሕበራውን ፖለቲካውን ንዓመታት ጸንሐ ርክብ ከም ዘለዎን ተዛሪበን مست فاونديشن استجبر اسم مع بمنغ خلتين هاجرات اللو طنح ونتن متحبارن حدا مرأي خمس خنون قليتن توم بروجكتات بفلاي بتحطنا بران زركبو زي قاتات نمدقاف زقبر صعري كم زحجزو قليتن وصيتاو نكخونون تمنيستر بحبرنا مسرح ورطانيا إيلان كانتري دايركتور ت فاونديشن ين تشين بقدان ابتوم استحبروا عودتات هادلاي حاجزن دقفنا مقبار دلوت خمس خنا تزاريبن ሚኒስተር ሰላም ኣብ ዞባ ጎፋ ብዘጋጠመ ሓደጋ ምህማም መሬት ጉድኣት ንዘጋጠሞም ዜጋታት ዝውዕል 6.4 ሚልዮን ብር ዝግመት ናይ ዓይነትን ገንዘብን ድጋፍ ኣበርኪቶም ካብ መንጎት ዝተገበረ ደገፍ 2.2 ሚልዮን ብር ብጥረ ገንዘብ ከም ዝተዋሃበ ተሓቢሮም ሚኒስተር ሰላም ብናልፋ አንዷለም በቲ ሓደጋ ጉድኣት ብዘጋጠሞም ወገናት ዝተሰምዖም ሓዘን ገሊጾም እቲ ደገፍ ንርእሰ ምሕዳር ትኽልል ጥላሁን ከበደ ኣረኪቦም እዮም أفريقيا ريل استيت عبر كل الدبوب إثيوبيا وردا غوفا غزيب زغاطم مهمام مريت غودات زغاطم وغناس زوعل دغف 5 مليون بر أبركيتوم نتم وغناس زوعل دغف استفلاليو منغستاون زي منغستاون تكالات حجز غنزبن عينتن يغبرم هلام زذكريوم ኤምባሲ ኢትዮጵያ ኣብ ጅቡቲ ምስ ዓለም ለኸ ትካል ስደተኛታት ብምትሕባር 83 ኢትዮጵያውያን ናብ ሃገሮም ክምለሱ ገይሩ ኣብ ዝቐጽሉ መዓልታት ኢትዮጵያውያን ናይ ምምላስ ተግባር ተጠናኺሩ ከም ዝቕጽል ምግላጽ እውን ካብቲ ኤምባሲ ዝረኸብናዮ ሓበሬታ የመላኽት ብጅቡቲ ቢሉ ዝግበር ዘይሕጋዊ ስደት ኣዝዩ ሓደገኛ ካብ ምዃኑ ንላዕሊ በብመዓልቱ ህይወት ብዙሓት ሰባት እናሰኣነ ከም ዝርከብ ተሓቢሮም ብምዃኑ ድማ ምስ ኣካላት ፀጥታ ተዋዲድካ ብምስራሕ ህይወት ዜጋታት ምድሓን ከም ዝግባእ እቲ ኤምባሲ ኣገንዚቡ ኢትዮ ኢንጂነሪንግ ግሩፕ ኣብ ኢትዮጵያ ፈላማይ ዘበናዊ ፋብሪካ ሓጺነ መጺን ከም ዝህነጽ ገሊጾም
ዋና ስራሕ ኢትዮ ኢንጂነሪንግ ግሩፕ አምባሳደር ሱሌማን ደደፎ ኢትዮጵያ ደቀቅቲ ብሎን ከይተረፈ ካብ ወፃኢ ዓዲ ከም ተዛሪቦም ስለዚህ ነዚ ብምግዳፍ ብዓቕሚ ውሽጢ ዓዲ ንምሽፋን ከም ዝተተለመ ገሊጾም ስለዝኾነ ኣብ 2017 ዓ.ም ኣብ ኢትዮጵያ ፈላማይን ዓብይን ዘበናዊ ፋብሪካ ሓጺን መጺን ኣብ ከተማ ነቀምቴ ከም ዝሃንጽ ሓቢሮም ኣብ ምዕራብ ኢትዮጵያ ዕደና ሓጺን ከም ዘሎ ብምዝኻር በዝን ካልኦት ምኽንያታትን እቲ ፋብሪካ ኣብ ከተማ ነቀምቴ ንኽነጽ መንግስቲ ወሲኑ ኢሎም ሙሉእ እታወታት እቲ ፋብሪካ ካብ ጣልያን ተዓዲጉ ናብ ውሽጢ ዓዲ ከም ዝኣተውን ገሊጾም ነቲ ፋብሪካ ንምህናጽ ካብ 70 ክሳብ 80 ሚልዮን ዩሮ ከም ዝሓትት ዝሓበሩ እቶም ኣምባሳደር ኣብ ውሽጢ ሓደ ዓመት ተሃኒጹ ክዛዘም ዝብል ትጽቢት ኣሎ ኢሎም ማድ ዜና ናወፀለ ይሕዝር ማ ብዝርዝር ናብ ንሪኦም ጉዳያት ክንሓልፍ ሃፍተ ተፈጥሮ ብምልማዕ ተረባሕነት ልምዓት ሕብረተሰብ ንምዕባይ ስራሕ ምህላው ርእሰ ምሕዳር ክልል ኦሮሚያ ሽመልስ አብዲሳ ገሊጾም እቶም ርእሰ ምሕዳር ሓዊሱ ላዕሎት ሓለፍቲ ስራሕ መንግስቲ ፌደራልን ክልልን ኣብ ዞባ ጉጂ ዝፍጸሙ ዘለዉ ዝተፈላለዩ ስራሕትታት ልምዓት ዑደት ኣሳሊጦም ንጸብጻብ መለስ ኣምዴ ኣባደመቀም ርእሰ ምምሕዳር ክልል ኦሮሚያ ሓዊሱ ዝተፈላለዩ ሓለፍቲ ስራሕ መንግስቲ ፌደራልን ክልልን ኣብ ዞባ ጉጂ ዝሳለጡ ዘለዉ ስራሕትታት ልምዓት ጎብንዮም ኣብ ልምዓት ቡን ክላስተር ሕርሻ ምሸላ ባሕሪ ጸባን ከፍትን ዝስርሑ ዘለዉ ስራሕትታት እዮም እቶም ኣመራርሓ ኣብ ዞባ ጉጂ ዑደት ዘሳልጡ ሃፍቲ ተፈጥሮ ዞባ ጉጂ ናብ ልምዓት ብምልዋጥ ሕብረተሰብ ንክርባሕ ዝተጀመሩ ስራሕትታት ምህላዎም ዝሓበሩ ርእሰ ምምሕዳር ክልል ኦሮሚያ ሽመልስ አብዲሳ ኣብ ቀጻሊ ብሰፊሑ ንምፍጻም ትልሚ ከም ዝተተሓዘ ገሊጾም ጉጂ ላይዎም ወርቅ ነው ስሩም ወርቅ ነው መሬት ጉጂ ብላዕሊ ኮነ ብታሕቲ ወርቅ እዩ ስርዓትን ባህልን ዘለዎ ጻዕራም ህዝቢ እዩ ጽሬት ዘለዎ ቡን ሰፊሕ ልምዓት ሕርሻ ዘለዎ ከባቢ እዩ ብታሕቲ ድማ ሌለ ማዕድን የለን ምባል ይከኣል እዚ ብዝግባእ እንተለሚዑ ብዙሕ ረብሓ ዘምጽእ እዩ ኣብቲ ክልል 1.6 ሚልዮን ኣላሕም ንፍርያት ጸባን ንሕርዲ ስጋን ምድቓል ከም ዝተኻለ ዝሓበሩ እቶም ርእሰ ምምሕዳር ኣብ ፍርያት ዝራእቲ ድማ ዝበረታታዕ ውፅኢት ኣሎ ኢሎም ባለፉት ዓመታት ብዙም ለእርሻ ትኩረት አልተሰጠም እዚ ቀጠና ላይ ኣብ ለሓለፉ ዓመታት ኣብዚ ዞባ ንስራሕትታት ሕርሻ እኹል ጠመተ ኣይተገበረሉን ሕዚ ጽቡቕ ለውጥ ኣሎ ክላስተር ሕርሻ ምሸላ ባሕሪ ናይ ቅብኣትን ካልኦት ዝራእቲ ኣብዚ ዞባ እናለምዐ እዩ እቲ ህዝቢ እውን እዚ ተረዲኡ እናልምዐ እዩ ዝርከብ ኣብ ቀጻሊ ብሰፊሑ ክስርሐሉ እዩ ኣብቲ ዞባ ነቲ ዓውዲ ብዝተዋሃበ ትኹረት መሰረት ተረብሕቲ እናኾኑ ይመጹ ምህላዎም ነበርቲ ገሊጾም በቆሎ ከፊቱ ዘንድሮ ይበልጣል ምሸላ ባሕሪ ካብ ቅድሚ ሕዚ ሎሚ እዩ ዝሓይሽ እዚ ምህርቱ እንትሕፈስ ካብ 200 ክሳዕ 300 ዝበጽሕ እዩ ኣነኒ የሮ ዱራቲ ቅድሚ ዝተዳቐላ ምርካብና ዝርከብ ዝነበረ ጸባ ትሑት ነይሩ ከፍትና ካብ ነዳቐል ናብዚ ካብ ሓንቲ ላሕሚ ክሳብ 15 ሊትሮ ጸባ ኣብ መዓልቲ ንረክብ ኣለና ኣብቲ ዞባ ልምዓት ሕርሻ ቡን ንምስፋሕ ልዕሊ 60 ሚልዮን ፈልሲ ቡን ከም ዝተዳለወ ተሓቢሩ ኣብ ከባቢ ማይ ጸብርን ጸለምትን ተመዛበልቲ ምምላስ ከይዲ ዓበይቲ ዓዲ ብጽሒቶም ከም ዝተዋጽኡ ተገሊጾም ካብ ኩናት ክሳራ እምበር መኽሰብ ከም ዘይርከብ ዝገለጹቶም ዓበይቲ ዓዲ ሓበራዊ ሰላም ብምርጋጽ ህዝቢ እቲ ከባቢ ኣንፈቱ ናብ ልምዓት ክገብር ከም ዝግባእ እውን ሓቢሮም ንጸብጻብ ይመር ኣደም ሙሉ ብርሃን ግርማይ ብምኽንያት ኩናት ሰሜን ካብ መረበታ ተመዛቢላ ንክልተ ዓመታት ኣብ ኣጸጋሚ ኩነታት መንበራ ትገልጽ ነባሪት ማይ ጸብሪ ወይዘሮ ያለምወርቅ ተክሌ ኣብዚ ሕዚ እዋን ናብ መረበታ ተመሊሳ ስሩዕ መነባብሮኣ ምቕጻሉ ገሊጻ ካብ ኩናት ኪሳራ እምበር መኽሰብ ከም ዘይርከብ ተረድእ ከማንም በላይ ቤት ተሟልቶ ስትገባ ልዕሊ ኩሉ ገዛ ተማሊኡ እንትእተው ዘጨንቕ ነገር የለውን ምስ ጎረባብትና ከም ስድራ ኢና ንረኣይ ተነፋፊቕና ኢና ብምርኻብና እውን ብጣዕሚ ሕጉስቲ እየ ንወይዘሮ ያለምወርቅ ሓዊሱ ኣብ ማይ ጸብሪን ኣብ ካልኦት ከባቢታት ጸለምቲ ብምኽንያት ኩናት ተመዛቢሎም ዝጸንሑ ልዕሊ 10,000 ዝኾኑ ነበርቲ ናብ መረበቶም ተመሊሶም ስሩዕ መነባብሮም ንኽቕጽሉ ብኽልቲኦም ወገን ዝነበሩ ኣቦታት ገረብ ብጽሒቶም ተዋጺኦም እዮም ካብ ተመዛበልቲን ካብ ነበርቲ ዝተወከሉ ሽማግለታት እርቂ ንኽፍጸምን ሓቀኛ ተመዛባሊ ተፈልዩ ናብ መረበቱ ንኽምለስ ኣብ ምግባር ኸይዲ ብጽሒቶም ከም ዝተዋጹ ኣረዲኦም እዮም አስታራቂ ሽማግሌ ተብዬ የተመረጥኩ ከዚህ ነው እና ከዚህም
ኣተዓራቂ ሽማግለ ተባሂለ ካብዚ ተመሪፀም ደየሰማምዕ ነገር እንተጋጥም በብኸባቢኡ እናተረኸብና ከም ሽማግለ እናፈታሕናዮ ኢና ቤት ፍርዲ ስለዘየሎ ባዕልና ኢና እናተዓረቕና ዘለና እቲ ህዝቢ ብጣዕሚ ሕጉስ እዩ ኩላትና ኢትዮጵያውያን ብዘይ ኩናት ብስምምዕ ሰላም ንኽመጽእ ንደሊና ተፈናቅለ ሙነር በጣም ከባድ ነበረ ተመዛቢልና እናሃለና ብጣዕሚ ከቢድና ነይሩ ሕዚ ብዝተፈጠረ ዕርቂ ናብ መረበትና ክንምለስ ክኢልና ኢና ክሳብ ሕዚ ሰላም እዩ ሰራዊት ምክልኻል ሓላፍነት ወሲዱ ዓጂቡና ይመጽኡ እቲ ኣብዚ ዝነበረ ህዝቢ ናብ መገዲ ወጽኡ ብሓጎስ እዩ ተቐቢሉና ብነበርቲ ኾነ ተመዛቢሎም ናብ ካልእ ከባቢ ብዝኸዱ ዜጋታት ኩናት ክንደይ ናይ ከቢድ መከራ ሒዙ ከም ዝመጽእ ርኢና ኢና ዝበሉ እቶም ዓበይቲ ዓዲ ድሕሪ እዚ ዝተፈጠረ ሰላም ህዝቢ ልምዓትን ዕቤትን ኣንፈቱ ክገብር ከም ዝግባእ አረዲኦም እዮም በነዋርነቱ ከ2013 በፊት የነበረው ነዋርነት ተረጋግጦ ነው የሚገባ ከዚያ በኋላ ያለ መግባት አይችልም ነባርነቱ ቅድሚ 2013 ዓ.ም ዝነበረ እዩ ተረጋጊጹሉ እናኣተወ ዘሎም ብጣዕሚ ሕጉስ እየ ኩናት ንማንም ኣይጠቅምን ሕድሕድ ተሪፉ ምስ ካልእ ዓለም እውን ክሳራ እዩ ሒዙ ዝመጽእ ብምኽንያት እቲ ኩናት ካሊእ ኣይተጎድአን ኢትዮጵያውያን ኢና ተጎዲእና ተፈናቅለ የሄድነው ጦርነት ነው ብምኽንያት ኩናት ኢና ተመዛቢልና መቸም ኩናት ክንደይ ናይ ጉድኣት ከም ዘስዕብ ንህዝቢ ኢትዮጵያ ክነግሩ ኣይደልን ምኽንያቱ ርእይዎ እዩ እዚ ሰላም ብምምጽኡ ብጣዕሚ ሕጉስ እየ ሕዚ ብዝተረኽበ ሰላም ንሕና እውን ምስ ስድራና ክንራኸብ ክኢልና ኢና ብዙይ በለበቲ ንሕና ሰላም ኢና ንደሊ ኣብ ጎንደር ኾነ ኣብ ሽረ ሓደ ሓሳብ እዩ ዘሎ ብሓባር ሰሪሕና ምቕያር ኩሉ ኢትዮጵያዊ ወገን እዩ ከይዲ ምምላስ ተመዛበልቲ ዜጋታት በኣት ተሓባባሪነት ሰራዊት ምክልኻል ሃገር ዝምራሕ እንትኾን ካብ ክልል ትግራይን ካብ ክልል ኣምሓራ ተዓዘብቲን ከምኡውን ዓበይቲ ዓዲ ተሳቲፎምሉ እዮም በዙይ ምኽንያቱን ብዓወትን ክዛዘም ከም ዘኽኣሉ ተሓቢሩ እዩ ሃገራዊ ለውጢ ስዒቡ መንግስቲ ዝሰዓቦ ምምሕያሽ ቁጠባ ቀንዲ ትኹረት ኣንፈቱን ዜጋታት ዕድል ስራሕ ምፍጣር ምዃኑ ተገሊጹ በዚ ድማ ኣብ ዝሓለፉ 3 ዓመታት ንልዕሊ 9 ሚልዮን ዜጋታት ዕድል ስራሕ ከም ዝተፈጠረ ሚኒስተር ስራሕን ክእለትን ኣፍሊጡሎም ንጸብጻብ ወይንሸት ደጀኔ ጌታቸው ኣለሙ ኣገዳስነትን ርብሓን ማክሮ ኢኮኖሚ ካብ ዝውስኑ ጉዳያት ምርጋጽ ፈጠራ ዕድል ስራሕ ተረቋሕዩ ኣብ ኢትዮጵያ እውን እቲ ቀዳማይ ምዕራፍ ምምሕያሽ ሃገር በቆል ኢኮኖሚ ትኹረት ካብ መንጎ ዝገብረሎም ጉዳያት ፈጠራ ዕድል ስራሕ ቀንዲ ተጠቃሲ እዩ ዕድል ስራሕ ዝፍጠረሎም ዓውድታት ምስፋሕ ቀረብ ልቃሕን ኣብ ቴክኖሎጂ መሰረት ንዝገበሩ ፈጠርቲ ስራሕ ድማ ኩነታት ምምችቻውን ካብ መንጎ ዝተወገኑ ስራሕቲ ተረቋሕቲ እዮም ኣብቲ ትግበራ ዕድል ስራሕ ካብ መንጎ ዝተፈጠረሎም ዜጋታት መናእሰይ ነበርቲ ከተማ ሃረር ይርከብዎም እቶም መናእሰይ ካብ ዩኒቨርሲቲ ተመሪቆም እንትወፁ ኣብ ክንዲ ተጸባይነት ስራሕ ፈጠራ ስራሕ ዓሊሞም ናብ ስራሕ ከም ዝኣተዉ ይዛረቡ ከባህር ዳር ዩኒቨርሲቲ በሲቪል ኢንጂነሪንግ ነው የተመረቁት ካብ ዩኒቨርሲቲ ባህር ዳር በሲቪል ምህንድስና የተመረቀ ኣብዞታ ኣብ ዝስራሕ ስራሕ ብምስታፍ ኩሉ ንሕና ኢና ሰሪሕናዮ ስራሕቲ መንገዲ ኣጋር እቶም ዕንበባታት እቶም ጽላል መቐመጥታትን ሓዊሱ ካልኦት ምስ ዝተወደቡ መናእሰይ በሓባር ኮይና ኢና ሰሪሕናዮ ይህኛው ስራ ለኛ ይመጥናል አይመጥነንም ሳይንል እዚ ስራሕ ንዓይ ይምጥንዩ አይምጥንን ከይበልና ኩሉ ስራሕ እንዳስራሕና ኢና ንርከብ በዘጋጣሚ ድማ ንሕና እውን ተረባሕቲ ንኾውናለን ትልቁ ኢንካሬጅ አርግቶኝ እንዲገባ የሚያደርገኝ እቲ ዝዓቢ ዘተባብዕኒ ነገር ኣብ ሕርሻ ተኪሩ ዝካየድ ዘሎ ስራሕ እዩ ካብ ዩኒቨርሲቲ 2003 ዓመተ ምህረት ወጽኤ ኣብ ንግዲ እውን ይሰርሕ ኣለኹ ባዕልኻ ካብዚ ቦታ ክትርሐቕ ስለ ዘይብልካ ጸገም እኳ እንተሃለዎ ግዜኻ ሙሉ ኣብዚ ኣሕሊፍካ ዋጋ ምኽፋል ግን የድሊ እዩ ኣብ ዝሓለፉ 3 ዓመታት ብብርካ ሃገር በብዓመቱ ብማእኸላይ 3 ሚልዮን ዜጋታት ዕድል ስራሕ ዝተፈጠረ ኮይኑ ኢንዱስትሪ ግብርና ኣብ ልምዓት ከተማን ካልኦት ዓውድታት መሰረተ ልምዓትን ዕድል ስራሕ ዝተፈጠረሎም ዓውድታት እዮም ኣብ ዝተዛዘመ በጀት ዓመት እውን ንልዕሊ 3.9 ሚልዮን ዝኾኑ ዜጋታት ዕድል ስራሕ ምፍጣር ከም ዝተኻእለ ተገሊጹ ኣብ ውሽጢ ሃገር ካብ ዝፍጠር ዕድል ስራሕ ብተወሳኺ ልዕሊ 300,000 ኢትዮጵያውያን ብሕጋዊ መገዲ ክብሮምን ረብሕኦምን ተሓልዩ ኣብ ወጻኢ ሃገራት ዕድል ስራሕ ከም ዝተፈጠረሎም ተገሊጹሎም 9.5 ሚልዮን ገደማ የሚሆኑ ዜጎች ኣብ ዝሓለፉ 3 ዓመታት ንኣስታት 9.5 ሚልዮን ዜጋታት ጽሬት ዘለዎ ስራሕ ተፈጢሩሎም እዩ ጽሬት ዘለዎ እንትበሃል ብሓደ ወገን ጽሬት ሓበሬታ ብኻልእ ገጽ ድማ ጽሬት ዘለዎ ዓይነት ስራሕ
ዘላቕን ቀዋምን ክፍሊት ናብ ዘለዎ ዓውዲ ስራሕ ኣዋፊርና ኢና ብመንጽር ወፍሪ ስራሕ ወጻኢ ሃገራት ስራሕ ጥራሕ ዘይኮነስ ድሕንነቱ ዝተሓለወ ምንግልታዕ ዜጋታትና ዝንኪ ተጠቃምነቶም ንምርግጋጽ ዘኽእል ሓደሽቲ ስርዓት ብምዝርጋሕ እቲ ሓደ ሃገር በቆል ሪፎርም ጽሬት ምስ ዘለዎ ተጠቃምነትን ምዕባለን ዝተተሓሓዘ እዩ ዕቤት ቁጽሪ ጥራሕ ዘይኮነስ ብትኽክል ህይወት ዜጋታት ዝቕይር ምዃኑ ምርግጋጽ እዩ ቅድም ክብል ዝነበረ ስርዓት ኢኮኖሚ ጸገሙ ምስዚ ዝተተሓዘ ስለ ዝነበረ ነዚ ዘመዓራሪ ሃገር በቆል ሪፎርሚ ተሰሪሑ መናእሰይ ካብ ንእሽተይ ተበጊሶም ብዙሕ ብምሕሳብ ብስታርታፕ ወይ ድማ ኣብ ፈጠራ ዘተኮሩ ስራሕትታት ንክሰርሑ መንግስቲ ምቹው ኩነታት ይፈጥር ከም ዘለውን ተገሊጹ። የኢትዮጵያ ወጣቶች አንድ መገንዘብ ያለባቸውና መናእሰይ ኢትዮጵያ ሓደ ክሰርሕውን ክገንዘብውን ዘለዎም ነገር ኣሎ። ኣብ ዝኾነ ዓውዲ ስራሕ ኣብ ስፖርት ክኸውን ይኽእል ኣብ መጽሓፉን ክኸውን ይኽእል ኣብ ዝኾነ ስራሕ ሓደ ሰብ ኣብ መዓልቲ ትማሊ ካብ ዝነበሩ ሓደ ሚእታዊ ምምሕያሽ እንተኽኢሉ ኣብ ዓመት 37 ሚእታዊ የመሓይሽ ሎሚ ዘለኻዮ ነገር በብመዓልቱ ሓደ ሚእታዊ እንተተመሓይሽ ኣብ ውሽጢ 3 ዓመት ሚእታዊ ለውጢ ተምጽኢኻ ዝለዓለ ነገር ምሕሳብ ይንበር ጽቡቕ ካብ ዝለዓለ ምጅማር ኣይኮነን ልዑል ነገር ምሕሳብ ካብ ንእሽተይ ምጅማር በብዕለቱ ምምሃር የድሊ እዩ ሃገራዊ ለውጢ ስዒቡ መንግስቲ ኣብ ኢኮኖሚ ካብ መንጎ ዝወሰዶም ስጉምታት ፈጠራ ዕድል ስራሕ ተረቋሒዩ ዜና ዕዳጋ ፋብሪካ ሲሚንቶ መሰቦ ዘጋጠመዎ ጸገማት ብጊዜያውነት ብምፍታሕ ሲሚንቶ ምፍራይ ጀሚሮም ፋብሪካ ሲሚንቶ መሰቦ ዘጋጠመዎ ጸገማት ብጊዜያውነት ብምፍታሕ ሲሚንቶ ምፍራይ ከም ዝጀመረ ፍሊጦም እቲ ፋብሪካ ብዕላው ማሕበራዊ ሚድያ ፌስቡክ ገጹ ኣብ ዘመሓላልፎ መልእኽቲ ብሰንኪ ኣብ ናይ ዕደና ቦታታት ዘጋጠመ ጸገም ንምፍራይ ሲሚንቶ ዘድሊ ጥራቕሓ ብኣግባቡን ብእዋኑን ክንረክብ ዘይምኻልናን ዝሓለፉ 2 ሰሙናት ፍርያት ሲሚንቶ ጠጠው ኣቢልና ምጽናሕና ይፍለጥ ኢሎም بمسارة زي مس زملكتهم أكلات منجستن هزب بمخان اتأجم بزلقنات المفتاح بركز بلو تعرتات ناتجبر مزنو حبيرهم اتزجت أما اتأجم بزلقنات المفتاح زجبرو تعرتات كم زقطلو بمجلات قلنا قلني أما رأسات بمنداي زلو اتأجم تراقحة بجيزة والناس بمفتاح سميتهم فرايم جمارو عفليتهم زينات عيم مصر قدات وصاي أمريكا أنتوني بلينكن إيران حزبولاهن أبوشت زغطلو 24 ساعات بالعل إسرائيل متقعتي كفنو يخلو يوم كبلو تنقيقام أب مأخلاي مبرق زواو كوينات كالعلي خليو بزبل لعل سقات كم زعسل حبريتات سمز أمريكا بمطرح الجزيرة